ኣብ ከተማ መቐለ ኣብ ኣይናለም ዝበሃል ቦታ 140 ካሬ ሕጋዊ ካርታ ዘለዎ ብ1.7 ሚልዮን ይበሃሉ። ንምግዛእ ትደልዩ ሰባት ኮንታክት ገሩኒ፣ ስልከይ ኣብ ኮሜንት ወይ ኣብ ፕሮፋይል እኒአኩም፣ ደዊልኩም ርኸቡኒ። ቴንክ ዩ። ሎማዓንቲ ሒዘልኩም መፂአ እኒአኹ ፍልይ ዝበለ እዩ። እስካብዛ ሎማዓንቲ ኣብ ቻናል እዚ ኣቕሪብና ኣይንፈልጢ። እሱ እውን እንታይ እዩ ኢልኩምኒ፣ ናይ ገዛና ውሽጢ ማዕፆታት ዲዛይን እዩ። ብጣውላ ዝተሰርሑ ማዕፆታት ናይ ፍሬንች ዶር ከምዚኦም ዝበሉ እና እውን ብተወሳኺ ናዞም ማዕፆታት እዚኦም ብከምዚ ዓይነት ዲዛይን እኒኦ ብጣውላ ዝተሰርሑ እና እውን ብብረት ዝተሰርሑ እኒኦ ማለት እዩ። ስለዚ ሎማዓንቲ ፍልይ ዝበለ ፕሮግራም ይክልልና። ንዕርኽትኩም ኣብ ፌስቡክ ለለዉ ክኾን ይኽእል እዩ፣ ኣብ ቴሌግራም፣ ቲክታክ፣ ኣብ ዝተፈላለዩ ማሕበራዊ ሚድያ ለለዉ ሰባት ንኩሎም ሼር ገርሎም መፂኦም ናይ ቻናልና ኣባላት ኮይኖም ተጠቀምቲ ንክኾኑ ሓግዙ ማለት እዩ። ስለዚ ንዕርኽትኩም ኸዚ ናረእኹም ሼር ገርሎም። ስለዚ ንቻናል እዚ ንክዓቢ ኣነ ነጠንኪረ ንክሰርሕ ላይክ፣ ሼር፣ ሰብስክራይብ ምግባርኩም ኣይትርስዑ ማለት እዩ። ብዙሕ ወግዒ ተብዚሕለ ወግዒ ምብዛሕ መሰልቸይ ስለዝኾነ ቀጥታ ናብ ፕሮግራመይ ክሓልፍ እዩ። ኸዚ ንቐፅል። ስለዚ ኩሉ ግዜ ከም ንገብሮ ካብ ናይ ቴንዲኖ ዋጋ ኢና ንጅምር። ቴንዲኖ እና ሲሚንቶ ዘለዎ ዋጋ ምስ ሰማዕኹም ብጣዕሚ ከም ትግረሙ ኣይጠራጠር እዩ። ብጣዕሚ ደስ ዝብል ዋጋታት ሒዞም መፂኦም እኒአው። ብፍላይ ቴንዲኖ ኸዚ ዝነግረኩም ዋጋታት ብጣዕሚ ቅናሽ ከም ትረኽብሉ ኣይጠራጠር እዩ ማለት እዩ። ስለዚ ቴንዲኖ ናይ ቱርኪ ሎማዓንቲ ካብ በዓል 8 ክሳብ 16 ለሎ ሓደ ብሓደ ንርኢ ኢና። ህንዲዮም ለሎ ዋግኦም ማለት እዩ። በዓል 8፣ 10፣ 12፣ 14 እና 16 እዚኦም እዮም እኒአው። ስለዚ እዚኦም በብሓደ ንርኢ ተለና በዓል 8 ኣብዚ ኸዚ ሰዓት 730 እናተሸጠ ይርከብ። በዓል 8 730። በዓል 10 ድማ 1080 እዩ። በዓል 10 1080 እዩ። በዓል 12 ድማ 1550 እዩ። በዓል 12 1550 እዩ። በዓል 14 ድማ 2110 እዩ። በዓል 14 2110። በዓል 16 ድማ ናብ መወዳእታ 2700 እኒኦ ማለት እዩ። ስለዚ ብጣዕሚ ቅናሽ ፈጢሮም እኒኦ። ካብ ኩሉ ካብ በዓል 8 ክሳብ 16 ለሎ ነንባዕሉ ዝኾነ ቅናሻት ኣርኒዮ ምስ ዝሓለፈ ምውድዳር ትኽእሉ ኢኹም። ስለዚ እዚ ዋጋ እዚ ንሎማዓንቲ ለሎ እዩ። ኣብ ሶኒ ኸ እንታይ ይፍጠር? ኣብ ናጋ ፕሮግራሚ ብዛዕባ ናይ መጋረጃ ለሎ ዋጋታት ይቀርበልኩም። ኣብ ሶኒ ፕሮግራሚ ግና እንታይ ለውጢ ይፈጥር ለለ ሲሚንቶ እና ቴንዲኖ ሓቢርና ንርኢ ኢና ማለት እዩ። ለሎ ዋጋ ግና ናይ ሎማዓንቲ እዚ ይመስል። ዝለዓለ ለሎ ዋጋ 2700 እንትኾን ዝተሓተ ድማ 730 እዩ እኒኦ ማለት እዩ። ስለዚ ናይ ቱርኪ እዩ። ውሽጢ ዓዲ ትደልዩ ሰባት ሃሊኹም ከም ተለመደ ጠይቁኒ ክኣቕርበልኩም እየ ማለት እዩ። ስለዚ ኸዚ ናብ ናይ ሲሚንቶ ዋጋ ንሕለፍ። ሲሚንቶ ኸ ክንደይ በፂሑ ልብል ምርኣይ ንቐፅል ማለት እዩ። ብዙሓት ሰባት መፂኹም ብውሽጢ መስመር ትጥይቁኒ እኒኦ፣ ገዚእኻ ለኣኸለይ፣ ህንድዚ ኩንታል፣ ህንድዚ ኩንታል ትብሉ መዓት ሰባት ኢኹም እኒኹም። ስለዚ በብተራ ንምትእንጋድ ይንሙክር ኣለኹ። ለይመለስኩልኩም ሰባት ሃሊኹም ብጣዕሚ ይቅርታ፣ ሰባት ስለናበዝሑ ስለዝኾኑ እዮም። ንኦም መሊሰ እስካዕ ልውድእ ንእሽተይ ተፅበዩኒ ግዜ ተትህቡኒ ብጣዕሚ ደስ ይብለኒ። ምክንያቱ ንብዙሓት ክኾነልኩም ስለ ይኽእል ማለት እዩ። ኣብዚ ሰዓት ለለ ነዳጅ ወሲኹ እኒኦ። ናይ ነዳጅ ስለለሎ እሱ እስካዕ እቲ ዋጋ ኣውፂኻ ተናጊርካ ክንደይ የብለሎ ብዙሕ ነገር ፕሮሰስ ስለለሎ ግዜ ክወስድ ይኽእል እዩ ምስ ሓደ ሰብ ባዕሉ ማለት እዩ። ስለዚ ብትዕግስቲ ተፀበዩኒ፣ ዘይረኣኽዎ ኮይነ ይኾነ ንሕድሕዶም ክምልስ ክሞክር እየ ማለት እዩ። ስለዚ ሲሚንቶ ክንደይ እኒኦ ኢልኩምኒ፣ ሲሚንቶ 950 እናተሸጠ ይርከብ። ካብ 950 ክሳብ 1000 ቅርሺ ኣብ ለሎ ኸዚ እውን እናተሸጠ ይርከብ ማለት እዩ። ስለዚ ካብ መኪና ምግዛእ ትደልዩ ሰባት ተሃሊኹም በዝሒ ትደልዩ ማለት እዩ። ካብ መኪና ክገዝአልኩም ትደልዩ ተሃሊኹም ፈጢንኩም ካብ መኪና ከምዚ በህንድዚ በዝሒ ኢልኩም በዝሕን ፀሓፉለይ። ብዙሕ ለሊ ሰብ ተሃልዩ ክገዝአሉ ይኽእል እየ ፈጢና ንግሆ ምስ ካልኦት ሰባት ሓዊሰ ማለት እዩ። ልደሊ ሰብ ተሃልዩ ማለት እዩ። ኣነ ንግሆ ክገዝእ ይኽእል እየ ምስ ብዙሓት ሰባት ገይራ ደሚረ ኣብዚሐ ከውፅእ ይኽእል እየ ማለት እዩ። ስለዚ ብኸምኡ ዓይነት ነገራት ትደሊ ተሃሊኹም ንንእሽተይ ተኾንኩም ሜቢ ኣብ ለለኹም ቦታ ለትትገዝኡ ኣዋጭ እዩ። ናምዚ ዓይነት ብዝሕ ዝበለ ነገር ንምውሳድ ተደሊኹም ግን ኣናጉርኒ፣ ኣነ ገዚአ ክልእኸልኩም ይኽእል እየ ማለት እዩ። ስለዚ ዋግኡ ከም ረኣኹሞ እዩ፣ ካብ 950 ክሳብ 1000 ቅርሺ ኣብ ለሎ እኒአኩም ማለት እዩ። ስለዚ ናይ ሲሚንቶ ዋጋ ካብ ረአና ኸዚ ቀፂለ ልሕልፈኩም ኸዚ ናብ ናይ ማዕፆ ዋጋ ክንደይ እኒኦ ልብል እዩ ማለት እዩ። ማዕፆ ናይ ጣውላ ክንደይ ይሽወጥ ኣሎ ኣብ መቐለ ልብል ክነግረኩም እየ። ሕዚ ናብኡ ንሕለፍ። ስለዚ ከም ትሪእዎም ኣለኹም እዞም ማዕፆታት እዚኦም ክልተ ዓይነት መማረፂ እኒአው፣ ብጣውላና ብብረት ዝተሰርሑ መማረፂ ዝሓዙ ዲዛይናት እኒአው ማለት እዩ። ምፍላይ ክኣብየኩም ይኽእል እዩ ብርግፅ። ኣነ ለንባዕለይ መጀመርያ ምስ ኸድኹ ኣይኒ ጣውላ ኣይኒ ብረት ብጣዕሚ የደናጊርኒ። ናይ ምኽንያት ድማ እንታይ እዩ ዲዛይኖም እቶም ብረትን እቶም ጣውላን ማዓረ ዲዛይን ገይሮም ስለ ዝስርሑ ብጣዕሚ እዮም ምፍላይ ላዊኻ። ዲዛይኖም ትሪእዎም ኣለኹም ዝተፈላለዩ ዓይነት መማረፂ ዲዛይን እኒኦም። ግን ክትመርፁ ተለኹም ግን ኣበይ ኢኹም ትኹረት ትገብሩ ዘለኩም? እዞም ጣውላ ከም ንፍለጥ ጣውላ ክዝዕግ ይኽእል፣ ማይ ክፈሶ ተሎ ብታሕቲ እናተመናጨተ ክኸድ ይኽእል እዩ። ብጣዕሚ እዩ ብዙሕ ፕሮሰስ ማለት መፅሊ ነገራቱ እኒሄዎ እንድዩ። ግን እቶም ብረት ንእሽቲ ዋጋ ይውስኹ እዮም። እዞም ናይ ጣውላ ግን ቅንስ ለበሉ እዮም። ናይ ሚስጥር እንታይ እዩ? እዞም ብረት ክኾኑ እንተለዉ ለይክዝዕጉ ይኽእሉ እዮም። ማይ ፈስዎ ምንም ይኾኒ ብጣዕሚ ቋሚ ዝኾነ ኣገልግሎት ክኾኑ ይኽእሉ እዮም። ግን ከም ዓቕምና ደረጃ ኢና ንኸድ ማለት እዩ። ናይዚ ምኽንያት እንታይ እዩ? ጣውላ ከዚ ንኣብነት ንካሬ ዝሽወጥሉ ዋግኦም እስካብ 11,000 እዩ። ንካሬ ተባሂሉ ተለኪዑ ዝስራሕ ናታ ገዛኹም ተለኪዓ እስካብ 11,000 እዮም ዝሰርሕዎ ኣለዉ ወይ ድማ ዝሸጥዎ ኣለዉ እዚ ዲዛይን እዚ ማለት እዩ። ቀጥታ ካብ ቻይና እዩ ዝመፅእ፣ ኣምፅኦም እዮም ዝሸጥዎ ኣለዉ። ኣዲስ ኣበባ እውን ኣምፅኦም ዝሸጥዎ እኒኦም። ክልተ ዓይነት መማረፂ እኒኦም። ስለዚ ትገዝኡ ተለኹም ንካሬ እዩ ዝሽወጥ። ንካሬ 11,000 እዩ ዝሽወጥ ኣሎ። እዚ ምኽንያት ግን እንታይ እዩ? ከዚ ናታ ገዛኹም ካሬ ህንዴ ብህንዴ ምዃና ይልክዕዋ እዞም በዓል ሞያ መፅኦም። ካብኡ ብታ ካሬ መሰረት ይነግሩኹም። ካብኡ መፂኦም ባዕሎም ብነፃ ገጢሞም የርክቡኹም ማለት እዩ። እቲ ናብ ብረት ግን እንታይ ኣፈላላይ እኒኦ ትልኹምኒ? እዚ ናብ ብረት ንካሬ 15,000 እዩ ዝሸጥዎ ዘለዉ። ንካሬ 15,000 ማለት እዩ። እሱ እውን ዋግኡ እንታይ እዩ? ኣፈላላይ ዝፈጥር ከምቲ ነገርኩኹም እዩ። ናይ ብረት ክኾን ተሎ ቀዋሚ ዝኾነ ኣገልግሎት ክህበና ይኽእል እዩ፣ ንዘለኣለም ክበሃል ይኽእል እዩ። ምቕባእ ብቻ ወይ ክኾን ይኽእል እዩ መማረፂ። ድሕሪኡ ግን ምንም ክኾን ይኽእል እዩ ማለት እዩ። እቲ ናይ ጣውላ ግን ጫፉ ከዚ ክለሓሓፅ ይኽእል እዩ። ማይ ትፈስስ ወለ ንእሽተይ ክመናጨት ይኽእል እዩ። ዓቕሚ ለለኩም ሰባት ሪኮመንድ ይገብረኩም እቲ ናይ ብረት ክትገዝኡ ማለት እዩ። እንድሕን ዓቕሚ የብላይ ብዙሕ ተልኩም ግን እዚ ናይ ጣውላ ለ ኮመን ሓሪፍ ዝኾነ ግልጋሎት ክህበኩም ይኽእል እዩ። ምቕያር እውን ድሓር ኣብ ገንዘብ ዓቕሚ ዝሓዝኩሞ ምቕያር ስለ ትኽእሉ ችግር የብሉ። ግን እዚ ናይ ጣውላ ለ ግን ብጣዕሚ ቆንጆ ዝበሃል መማረፂ ክህልየኩም ይኽእል እዩ ማለት እዩ። እዚ ግን ከም ትሪእዎ ኣለኹም ዲዛይኖም ብደስ ዘለኩም መማረፂ ክተስርሑ ትኽእሉ ኢኹም። ዝረኣኹሞ ዲዛይን ተሃልዩ ብኡ መሰረት ለ ክመፀልኩም ይኽእል እዩ። ኣብ ኢንተርኔት ዝረኣኹሞ ክኾን ይኽእል፣ ዝተፈላለዩ ነገራት መፂኡ ክሽወጥ ይኽእል እዩ። ግን ኣብዚ ዘሎ ባዕሉ ለርእየኩም ኣለኹ ብጣዕሚ ዝተፈላለዩ ዓይነት ዲዛይናት እዮም። ድጋም ዲዛይን ዝበሃል ነገር የለኝ። ብከለሩ ለመማረፂ ብደስ ዘለኩም እዩ። ብዋይት ተደሊኹም፣ ብብራውን፣ ብፃዕዳ፣ ፀሊም፣ ቡናማ ነገር ብደስ ዘለኩም፣ ባዕሉ ቆፃል፣ ዝተፈላለዩ ነገራት ለመማረፂ ዲዛይናት እኒአዎም እዩ። ንስኹም ብቻ እንታይ ኢኹም ትገብሩ? ዋጋ ተደራዲርኩም እንደ ካሬ ምዃና ነታ ገዛኹም ትልካዕ በዓል ሞያ ብነፃ እዩ ግልገጥመልኩም። ስለዚ ብኣ መሰረትኩም ትኸዱ ማለት እዩ። እቶም መማረፂ ግና ዲዛይናት ግና ብጣዕሚ ብዙሕ ዝኾነ መማረፂ ዲዛይን እኒኦ። እዚ ብልተኻእለ ንክቀርፅ ንሞክርክዎ ዓይነት ዲዛይናት እዮም ማለት እዩ። ስለዚ ፍሬንች ዶር እውን ከምዚ ዓይነት ፍሬንች ዶር ማለት እዩ። እዚ ከም ትሪእዎ ኣለኹም መብዛሕትኡ ሀዚ ኣብዚ ከተማ መቐለ ብፍላይ ብዙሓት ሰባት እናተጠቐምዎ ዝርከቡ ዓይነት ናይ ጣውላ ዓይነት ዲዛይን እዩ። ብብረት ሎሚ ኣሉሚኒየም ተለይ ኮይኑ እቲ ናብ ብረት ላሜራ ብዙሕ ሰባት እናቕረብዎም ዝርከቡ ብከምዚ ዓይነት ናይ ጣውላ ዲዛይን እናተሰርሐለ ይርከብ እዩ። ዋግኡ ንእሽተይ ውስኽ ከም ዘብል እርግፅ እዩ፣ ግን ብዙሓት ሰባት ከምዚ ሌግዠሪ ገዛ ዳሕና ከስርሕ ዝደሊ ገዝኡ ግን ብከምዚ ዓይነት እውን ናይ ጣውላ ማዕፆ ንሳሎን በሪ እናተጠቐሙ እዮም ዝርከቡ ማለት እዩ። ስለዚ እዞም ዲዛይናት እዚኦም ምንም ለፈላሊ ዋጋ የብሎም። ንታ ካሬ ብቻ እያ ማተር ትገብር ማለት እዩ። ብታ ካሬ መሰረታዊ ዋጋ ትወፅእ እምበይ ነንሕድሕዱ ዝፈጥሮ ናይ ዋጋ ኣፈላላይ ኣይህሊ። ብቻ ጣውላና ብረት ምዃኑ ከፈላለዩ ይኽእል እምበይ ካብ ጣውላ ናብ ጣውላ ለሎ ባዕሉ ምንም ዋጋ ኣይፈላለይ፣ ሓደ እዮም። ዲዛይኖም ማዕረ ተመሳሳሊ እኒአው እንዲዮም፣ ነንወይኖም ዝኾኑ እዮም። ግን ብጣውላ እና ብረት ተባሂሎም ዝፈላለዩ ኣብ ውሽጦም ዝቐርፅዎ ዲዛይን ምናምን ዋጋ ለፈላለዩ ነገር የብሎም ማለት እዩ። ከምታ ዝበልኩኹም ገዛኹም ንኣብነት ሕዚ ሓንቲ ሓፍተይ ክተስርሕ ዝሓሰበት እኒኣ ናይ ሳሎን እና መደቀስና ናይ ሽንቲ ቤት ውሽጢ እያ ክትገብር ደልያ። ስለዚ ሽንቲ ቤት ተኮይኑ ብቻለ ብረት ተትገብሩ ተመራፂ እዩ። ናይ ብረት ዓይነት ማዕፆ ተትገብርሉ ከምዚ ዓይነት ብረት ማለት እዩ። እዚ ብረት እዩ፣ ጣውላ ከይመስለኩም። ጣውላ ኮይኑ ብብረት ዲዛይን ዝተሰርሐ እዩ። ከምዚኦም ተገይርኩሞ ንሽንቲ ቤት ማይ ክፈሶ ስለ ዝኽእል ንሽንቲ ቤት ክኾን ተሎ ከምዚ ዓይነት ተገይርኩሞ ብጣዕሚ ቆንጆ። ዝተረፈ ዋላ ጣውላ ተትገብሩ ማለት እዩ። ምክንያቱ ምንም ክፈሶ ስለ ይኽእል ንመደቀሲ ሳሎን ብዙሕ ማይ ክህብ ስለ ይኽእል ችግር የብሉ። ንና ሽንቲ ቤት ግን ኩሉ ግዜ ጥንቃቐ ትገብሩ ኣለኩም። ብረት ዓይነት ነክ ኢኹም ተትጥቀሙ ዝሓሸ ነገር ትረኽቡ ትኽእሉ ማለት እዩ። እምበይ ጣውላ ናብ መጨረሻ ቆንጆ ይኮነ ንሽንቲ ቤት ትጥቀሙ ተለኹም ማለት እዩ። ስለዚ ንምግዛእ ወይ ድማ ንምስራሕ ትሓስቡ ሰባት ተሃሊኹም ግና ንዓየ ደዊልኩም ምንግጋር ትኽእሉ ኢኹም። ካባየ ተመፁ ሰባት ዓብዪ ዝኾነ ቅናሽ ክትረኽቡ ትኽእሉ ኢኹም። ኣናጉርኒ ደዊልኩም ብኢሞ፣ ዋትሳፕ፣ ቴሌግራም ኣብ ፕሮፋይል ስልክ ኔርኩም ወይ ድማ ኣብ ታሕቲ ኮሜንት ቀምጠልኩም ኢና። መጀመርያ ደዊልኩም ከምዚ ነስርሕ ደሊና ኔርና ኢልኩም ጠይቁኒ። ኣነ ብኣ መሰረት ከይዳ ገዚኤ ክልእኸልኩም እየ ወይ ድማ ኣብዚ ዘለኹም ለለ እስካብ ምግጣም ለሎ ፕሮሰስ ለለ ከኸደልኩም ይኽእል እየ ማለት እዩ። ስለዚ ንሎማዓንቲ ነበረኒ ፕሮግራም ግን እዚ ይመስል። ኣብ ቀፃሊ ፕሮግራም ተመሊሰ እስካዕ ልመፀኩም እዛ ንፈልጣ ላይክ፣ ሼር፣ ሰብስክራይብ ምግባርኩም ከይትርስዑ ማለት እዩ። ሰላም ንዓኻትኩም ይኹን ደቂ ዓደይ። ፒስ።